أرست زينام حدثات هاجراوي بيت منجستي زولدو إثيوبيا حاف كتبه لكاب سرحم سرعتي حدا مرأي مخانو عفوا قباي بايتو وكل تزبي تاكس جافو قليزو مكتل قدام منستر تمسكن ترونا هب كاتري كوربوريشن برودكاست إثيوبيا عودة الساليتو أب أواش فنتالي زقات انزلو من قطقات مريت أب نبرة الهزب زصعبو قدات من كاي سرحتي كلمة مدلاو كمزو قنت حبيرون سلام زخوركم تملكتي كمي تمسيو لكع ساعات حدا خوينو كم تلمود نساعات تدالو زيناتات حزنا متينا لنا زيناتات ندام راح 5 نحدما انا ابراهيم ساي فلما بحصر زيناتات كجمر إثيوبيان بنك عالمين سممعنات 700 مليون دولار أمريكا كتيموم نتي سممعنات منستر جنزب أحمد شيدين بوغن بنك عالم دمام دايركتور سودان دوب سودان كمون إثيوبيان إيرتران مريم سالم كتيمم ولوم تي سممعنات لقاح بروجكت مغولبت زفر فاينانس زوعلي تبايللوم تي بروجكت ممحاش زلاقنتن مرققان زفر فاينانس إثيوبيا زعلمه مخانون تحبيرهم لعلواي تاماجر شوم حيلتات سراويت مكلخال فيلد مارشال برهانو جلام أكال لمعات كوريدر أبزخون سرحات هنسات مسرة المعاتات مكلخال تعذبهم عبودتهم دما أبا كاتري لعلواي ممرحي سراويت مكلخالن أبا ماخلات لوجيستيكسن ناصر حزركو سرحات هنساتن ماخلاتن حملواي موكبن صورين كوابين مقبار ناتوغن زركو سرحتي لمعات تملكتهم اللوم فيلد مارشال برهانو سراويت مكلخال وعلاونت حاجر مخبار زيغاتات بسلام وطيوم بسلام نخاطو دحننتهم استرقاقتن سلامهم استحلون كون زيتوهاوه حاجراو لوقتو النافتصمه يركبيلهم قلنا نزي أب مداين لمعاتون كم هاجر استقامت عن فتسعيبو كل مداين صفحتن هنسات مسارة لمعات وقنا كم زركب مقلاتهم كاب محوراو ميديا سراويت مكلخال زرخبنا حبريتا يردم معرفو نفرتي ألولا أبا نقا نعماويلو زهو قلقالوت أتناخيرو كغصة ليقبا تبايلوم مقداير إثيوبيا حلم لخا معرفو نفرتي ألولا أبا نقا نعماويلو زهو عقلقلوت أتناخيرو كغصة لكم زقبا أبايتو كالتزبي قوامي كوميتي قدات كالات لمعات منقستي قاليتو اللوم تي قوامي كوميتي هب مقالة علم لخا معرفو نفرتي ألولا أبا نقا بأكال ترخيبو تي معرفو نفرتي نعماويلو زهو عقلقلوتن زتجمروا بروجكتاتن تزاويرو تعذيبيهم تي معرفو نفرتي دحري سمعنا السلام بقتا ناب سراح بمتاو كل مداي من قصاصتي كلل نمنققاح زقبرو تعري زبرتاتا كم زخونه تغليزلهم بمقداير إثيوبيا ناتهانصو زنبرو بيت مرتي ابررت هنصاتات دحنتهم مسرته لمعات بمقراصهم حاجز نخغبر ون تحاتيتلهم حصرت بجتن التاوتات زي مملأن أبا وهبا أقلقلوت صعونتو كم زحدره حلفتي سراحتي مقد عير مقلاصهم كابايتو كالتزبي زرخبنا حبريتا يردم أبتي كلل مسدركو تكالات بحبار مسرحن محبراوي أقلقلوتاتن ولنتان بمحاب المحبر سب محقاز كم زوقبا اتي قوامي كوميتي أتحساسيبهم أب أواش فنتالي زقات امزلو من قطقات مريت أب نبرتن حزبن زصعبو قدات منكاي سرعتي قدم مدلاو بقلطف كم تجمر كوميشن أمرار حاسقات حادقا إثيوبيا أمباسادر شفراو تكلا مريم قليت أمالوم
توم كوميشنر أب أواش فنتالين وردا دولسان بمنقطقاط مريت قليل مقداتي أبلع لي زبصحهم طابياتات عدد أساليتهم أمباسادر شفراو منقطقاط مريت ننبارايتي كبابي حزب النبرتن قدات نكيبصح أقدمكا مكلخال أبزكالو لكونتات مس أمرارحة زوبان وردان كوموغون مس شماقل عدي تزاتيوم اللوم من قطقاط مريت زتاناقد زولو كبابي زركو نبرتي كاب سقاط حدقا نصا ناب زخونه سفرا نمزوبارن نزي زخونه سرحتي حاجز منقستي بتخرت كم سرحن أمباسادر شفراو أبتي زت كم زغلصو حبريتا كوميونيكيشن زوبا غبي رسو يردم أسرارح ديجيتال بمتقام زفصم تግባር ግዕዚና አተሐሳሳቢ ናኾነ ምምጹ ኮሚሽን ስነ ምግባርን ጸረ ግዕዚናን ፌደራል ገሊጹም ዋና ፈጻሚ ስራሕ ምምሕዳር ሓበሬታ ዲጂታል ግዕዚና እቲ ኮሚሽን ኣይተ መስፍን በላይነ ዲጂታል አሰራርሓ በምትቃም ግቡእ ዘይኮነ ረብሓ ንምርካብ ወይ እቲ ተግባር ንምፍጻም ዝግበር ፈተነሎ ክብሉ እዮም ሓቢሮም ዘሎም እቲ ተግባር ስርዓታት ዲጂታል በምትቃም መረዳእታ ምጥፋእን أمحيشكا مقرابن زكاتة كم زخونون تزاريبهم السرارحة نمسلات علم كاز تقوارو سرعاتات ديجيتال بزي قبو مقادين والكروحة نيموعال زنبالة يرأي مهلاو بمحبار ديجيتال قعزينا أتحاساساوي يقون كم زلو تزاريبهم يوم إثيوبيا زي حقاوي متحلاف جنزب نمكلخال زاخل معقفات حقي كم زلو واون أيتا مسفن قليسهم فلفلو زي تفلت جنزب انت محلالف كم أقلقلوت دحننت فاينانس زبالو تكالات تمساسلتي قدات بمفلاي سقمتي كم زوسدوين تزاريبهم مسانيت مفاقرتنا عبايا نايكرو مسيودي عمتنا بفقري نبعلو تبلكتي زيناتاتنا حزون يقصلو حزرما بزرزر نابز حزنام زيناتات كحلف حدثات هاجراو بيت منغستي ازي ولدو إثيوبيا حاف كتبل كاب زسرحوم سرعت حدا مرأي مخانو عفو قواي بايت وكل تزبي تاقسج عفو قليصوم كاب تاريخ ممهار تاريخ مذكار تاريخ مسرح كاب زولدو تزبي تقبر زولو توم عفو قواي تي بيت منغستي كم ستحدث كلهم تسفا إثيوبيا بروح نمقبار كاب تاريخ ممهار يدلي ونيلوم زارين بتقات مسرات يهاجرن ادقتنا بلصقنان اون مادرك كلاتشن ኢትዮጵያውያን ይጠበቃል ሎሚ ጠንኪርካ በመስራሕ ዕቤት ሃገር ምርግጋጽ ካብ ኩሉ ኢትዮጵያዊ ትጽቢት ይግበር እዚ ነበር ሃገራዊ ቤተ መንግስቲ ቀዳማዊ ኃይለ ሥላሴ ክብረ ሃገር ዘመናዊ ብዙኾነ መንገዲ በመልባስ ብዙሓት ዲፕሎማሲያዊ ፖለቲካዊ ቁጠባውን ካልኦትን ዓበይቲ ዛዕባታት ምይጥ ዝካየደሉ ገይሮም ሃኒጾሞዮም እዚ ብዝለዓለ ብርኪ ምሕዳስ ምምልኻዕን ኢትዮጵያ ዝምጥን ምግባርን ኢትዮጵያ ዘኹርዕ ብምዃኑ ነዚ ሓሳብ ብምፍልፋል ኩሉ አዋዲዶም ብምክትታል ንዝፈጸሙ ቀዳማይ ሚኒስትር አብይ አሕመድ ብሽመይን ብሽም ባይቶ ወከልቲ ህዝብን ከተመስግኑለይ ይሓትት ውሑስ ሰላም ውሑስ ልምዓት ምርግጋጽ ተመሳሰልቲ ስራሕቲ ልምዓት ምስላት ከም ዝግባውን እቶም አፈ ጉባኤ ገሊጾም እዮም የታሪካችን አሻራ የሆኑ የላሊበላን ቅርስ ምልክት ታሪክና ዝኾኑ ላሊበላ ፋሲል ቤተ መንግስቲ አባ ጅፋር ቤተ መንግስቲ ታሪክ ገድሊ ዓድዋ ዝዝክር ሙዚየም ዓድዋ ስራሕትታት እንትንዕዘብ ዝወለዶ ሃገርና ሓፍን ክትብል ዘኽእሉ ብዙሓት ስራሕትታት ምጅማሩ ዘመላኽት እዩ ምሕዳስ ከተማ ልምዓት ገጸር ብስርናይ ብሩዝ በአሕምልትን ፍራምረን ብጸጋታት ሌማት ብምንቕቓሕ መፍረይቲ ኢንዳስትሪታት بتوريزم بلمعات معدنن بلمعات قطبة ديجيتالن كالوتن سرحتتات محبراوي مسارة المعات انتنري دما برو تسفا زولدو مخانو من الرداء
ምክትል ቀዳማይ ሚኒስትር ተመስገን ጥሩነህ ኣብ ቀጽሪ ኮርፖሬሽን ብሮድካስቲንግ ኢትዮጵያ ዑደት ኣሳሊጦም እቶም ምክትል ቀዳማይ ሚኒስትር ኣብ እዋን እቲ ዑደቶም ኢቢሲ ኣብ ህንፃን ኣብ ቴክኖሎጂን ዘምጽኦ ለውጢ ናብ ትሕዝቶ ወሲዱ ኣብ ዝፍኖ መደብ ለውጢ ከም ዘምጽእ እውን ገሊጾም እዮም ኢቢሲ ብብዙሓት ቋንቋታት ናብ ህዝቢ ተበጻሒ ንምዃን ዘኽእሉ ስቱድዮታት ምስርሑ ድማ ንኢዶም ኣለው ጌታቸው ዓለሙ ዝርዝር ኣለዎም ምክትል ቀዳማይ ሚኒስትር ተመስገን ጥሩነህ ኣብ ቀጽሪ ኮርፖሬሽን ብሮድካስቲንግ ኢትዮጵያ ኢቢሲ ዑደት ኣሳሊጦም እቶም ምክትል ቀዳማይ ሚኒስትር ኣብ ዝሕዚ እዋን ኢቢሲ ብትሕዝቶ ይኹን ብኩሉ ነገር ምምዕባሉ ድሕሪ ምግላጽ በዚ ድማ ብዙሕ ሰብ ዝከታተሎ ሚድያ ኮይኑ ኢሎም ለኢቢሲ ሳይሰጥ ጀምሮ ነው ይህን ግቢ ማውቀውና ንኢቢሲ ከይተዋሃበ ጀሚረ እየ ነዚ ቀጽሪ ዝፈልጦም ካብ ዝወሃብ ጀሚሩ ዝተገብረ ምንቅስቓስ ድማ ኣዝዩ ብርክት ዝበለ እዩ ድሕሪ ለውጢ ኣብ ዘለዉ ዓመታት ነዚ ቀጽሪ ናይ ምምልኻዕ ነቲ ህንፃ ምምልኻዕ ቴክኖሎጂታት ምቅጣም ዝኣመሰሉ ስራሕቲ እንትስርሑ ነይሮም ኣብ ቀረባ እዋን ድማ ድሕሪ ሓደ ዓመት ኣብ ዝቐጽሪ ዝረኣናዮ ኣብ ህንፃን ኣብ ቴክኖሎጂን ዝረኣናዮ ለውጢ ናብ ትሕዝቶ ወሲዱ ኣብ ዝፍንዎ ነገር ለውጢ ኣምጽኡ እዩ ብዙሕ ቋንቋ ኣብ ምጥቃም እውን ቅድሚ ሕዚ እውን እንተነበረ እኳ ስቱድዮታት ኣጠናኺሩ ብብዙሕ ቋንቋታት ተበጻሒ ናይ ምዃን ዕቤት ኣርእዩ እዩ ብርግጽ ብትሕዝቶ ይኹን ብኩሉ ነገር ሕዚ ኢቢሲ ብዙሕ ሰብ ዝከታተሉ ሚድያ ኮይኑ እዩ ቅድሚ ሕዚ ንኢቢሲ ዝነቕፉ ዝነበሩ ሰባት ባዕሎም ሕዚ ንኢቢሲ ምናቆም ጀሚሮም እዮም እሞ ጽቡቕ ኮይኑ እየ ረኺበዮም ኢቢሲ ንኽልወጥን ንኽፍቶን ካብ ዝገበርዎ ቀንዲ ነገራት ብብርኪ ሃገር እንሰርሖም ስራሕቲ ከም ልምዓት ኮሪደር ጸጋታት ሌማትን ሓምለዋይ ኣሰርን ዝረኣየሉ ብምዃኑ ክብሉ እቶም ምክትል ቀዳማይ ሚኒስትር ገሊጾም ለተቋሙ ለውጥም ለተቋሙ መወደድም እዚ ትካል ንክልወጥን ንክፍቶን ካብ ዝገበርዎ ቀንዲ ነገራት ብብርኪ ሃገር እንሰርሖም ስራሕቲ ንኣብነት ልምዓት ኮሪደር ልምዓት ስርናይን ሓምለዋይ ኣሰርን እንተሪኢና ጸጋታት ሌማት ሓዊሱ ካልኦት ብርክት ዝበሉ ነገራት ኣለውዎ እዮም ሰብ ምንቃፍ ጥራይ ዘይኮነስ ርኡ ዝድነቐሎም ነገራት እውን ኣለዉ እዮም ሕዚ ድማ እቲ ዓብዪ ቤተ መንግስቲ ንህዝቢ ክፍቲ ኮይኑ እናተጎብንየ እዩ ስለዚ ነዚኦም ናብ ህዝቢ ኣብ ምምሕልላፍ ታሪኽን ባህልን ሃገር ከምኡውን ዘለውና ሃፍትታት ኣብ ምፍላጥ ዝተሰርሑ ስራሕቲ ኣብ ምፍላጥን ሰብ ድማ ትኹረት ሂቡ ናብ ሚድያታት ናይ ምምላስ ነገር ስለ ዘሎ ኢቢሲ ኣዝዩ ልዑል ተደማጽነት ዘትረፈ ይመስለኒ ኣብዚ ሕዚ እዋን ሚድያ ኣብ ጅባ ሕድሕድ ሰባት ከም ዝርከብ ዝገለጹ ኣይተተመስገን ቅድሚ ሕዚ ካልኦት ሚድያታት ይከታተል ዝነበረ ሰብ ሕዚ ግን ናብ ኢቢሲ ትኹረት ይገብር ከም ዘሎም ኣረዲኦም ሚድያ አሁን በእያንዳንዱ ሰው ኪስ ያለ ነው ኣብዚ ሕዚ እዋን ሚድያ ኣብ ጅባ ሕድሕድ ሰባት እዩ ዘሎ አንቃሕቲ ይኹኑ ንኢትዮጵያ ሰናይ ነገር ዝምነዩ ኣካላት ዝኸፍልዎም እውን ብርክት ዝበሉ ነገራት የመሓልፉ ስለ ዝነበሩ ሰብ ኣብኡ እዩ ይከታተል ነይሩ ሕዚ ግን ካብኡ እናወፀ ነዞም ሚድያታት ናይ ምክትታል ነገር ይስትውዓል እዩ ዘሎ ምክትታል ጥራይ ዘይኮነ ድማ ብትሕዝቶ ይኹን ብኣቀራርባ ኣብ ሚድያታት ብርክት ዝበሉ ለውጥታት እናተረኣዩ እዮም ኢቢሲ ድማ ካብዚኦም ተረቋሕ እዩ ቅድሚ ሕዚ ኣይተደመጽናን ትኹረት ኣይትገብሩልናን ዝብሉ ዝነበሩ ትካላት ሲቪልን ሃይማኖትን ሎሚ ንኢቢሲ ሽልማትን ትህቡ ተዓዚበ ክብሉ እቶም ምክትል ቀዳማይ ሚኒስትር ተዛሪቦም ከዚህ በፊት በጣም ጥሩ አይደለም አልተደመጥንም ቅድሚ ሕዚ ጽቡቕ ኣይኮነን ኣይተደመጽናን ወይ ድማ ዝተመሓላለፈ ነገር ጽቡቕ ኣይኮነን ንዓና ትኹረት ኣይትገብሩልናን ዝብሉ ዝነበሩ ትካላት ሲቪል ትካላት ሃይማኖት ሎሚ ንኢቢሲ ሽልማት እንትህቡ ዝረኣኹሉ ኣጋጣሚ ኣሎ ተደማጽነቱ ወሲኹ እዩ ፕሮግራማት ወሲኹ እዩ ትሕዝትኡን ክድመጽ ዝዕድም እዩ እዚኦም ኩሎም እንትንርኢ ዕቤት እቲ ሚድያን ከም ሃገር ዝሰርሕናዮም ስራሕትን ህዝቢ ብጭቡጥ ዝረኣዮም ስራሕቲ ምስ ምውሳኽ ተኣሳሲሩ ብርክት ዝበለ ሰብ ካብቶም ኣጥፋእቲ ሚድያታት ግዜኡ ካብ ምጥፋእ ትምህርቲ ናብ ዝረኽበሎም ሚድያታት ይምለሰሎም ምባል ይከኣል እዩ መንግስቲ ብብርኪ ሃገር ዝሰርሖም ዘለዉ ስራሕቲ ጭቡጣት ብምዃኖም ዜጋታት ገጾም ናብ ኢቢሲ ንከዝሩ ከም ዝዓደሞም ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ኣብ ክልል ጋምቤላ ዝተረኸበ ሰላም ብምጽናዕን ልምዓት ብምቕጻልን
ማሕበረሰብ ሓላፍነቱ ክዋፃእ ከም ዝግባእ ርእሰ ምሕዳር ክልል ጋምቤላ ኣለሚቱ እሙድ ገሊፀን። ጸብጻብ ሚፍታሕ ዓብዱልቃድር ዳሃብ ያሲን ኣብ ክልል ጋምቤላ ከጋጥሙ ዝጸንሑ ጸገማት ምፍትሖም ስዒቡ ዝተረኸበ ሰላም ንምጽናዕ ይስራሕ ምህላው መንግስቲ ትክልል ኣፍሊጡ ነበርቲ ትክልል እውን እቲ ሰላም ቀጻልነት ንኽህልዎ ሓድነትና ከነጠናኸር ይግባእ ኢሎም ከዚህ በኋላ እንደ ዋነኛ አጀንዳችን ሰላም ሆኖ ድሕሪ እዚ እቲ ቀንዲ ዛዕባና ሰላም ኮይኑ ክርከብን ናብ ልምዓት ምእታውን እዩ አሁን ሰላም ነው ኑዌርና አኝዋ ሕዚ ሰላም እዩ ኣኝዋክን ኑዌርን ሰላም ኮይኖም እዮም ኣብ ኩለን ዞባታትን ወረዳታትን ጋምቤላ ጸገም የለን ኣብቲ ክልል ቀጻልነት ዘለዎ ሰላምን ልምዓትን ንኽረጋገጽ ዝተፈላለዩ ክፍልታት ማሕበረሰብ ዘሳተፈ ኮንፈረንስ ሰላም ኣብ ክልል ጋምቤላ ተሳሊጡ እዩ ርእሰ ምምሕዳር ክልል ወይዘሮ ኣለሚቱ ሙራድ ኣብቲ ክልል ዘጋጥሙ ዝነበሩ ጸገማት እቲ ክልል ከምቲ ዝድለይ ንኸየምዕብል ገይሮሞ እዮም ኢለን አልፎ ሲከሰት የነበረው የሰላም ሓሓሊፉ ከጋጥም ዝጸንሐ ምድፍራስ ሰላም ኣብቲ ክልል ማሕበራውን ቁጠባውን ዕቤት ከስዕቡ ዝጸንሐ ኪሳራ ልዑል ምዃኑ ግልጽ እዩ ኣብቲ ክልል ዘላቐ ሰላም ክረጋገጽ ሕብረተሰብ ብሓባር ክሰርሕ ከም ዝግባእ እውን ሓቢረን እየን የክልሉ ህዝብ ሰላም የልማትና የዲሞክራሲ መብት ተጠቃሚነት ማረጋገጥ ህዝቢ ትክልል ሰላም ልምዓትን ዲሞክራሲን ተረባሕነት ምርግጋጽ ዝከኣል ኣብቲ ክልል ዝተረኸበ አንጻራዊ ሰላም ዘተኣማምን ኮይኑ ሰላም እንተረጋገጽ ብምዃኑ ኩላህና ኣብ ሰላም ክንሰርሕ ይግበአና በሚኒስተር ሰላም ህንጸት ሰላምን ብሄራዊ ምርድዳእ ሚኒስተር ዴኤታ ዶክተር ከይረዲን ተዘራ መንግስቲ ዘላቀ ሰላም ልምዓትን ክረጋገጽ ቅድሚያ ሂቡ ይሰርሕ ምህላው ገሊጾም በተለይ በግጭት ጉዳዮች መፍታት ላይ የነበረው ብፍላይ ኣብ ኣፈታትሓ ጎንፂ ዝነበረ ናብ ህንጸት ሰላምን ልዕል ናብ ዝበለ መድረኽን ምብጻሕ ኣብ ግምት ዘእተወ እዩ ሕዚ ኣብ ጋምቤላ ዝሰኣን ነገር የለን ብሃብቲ ተፈጥሮ ብባህሊ ብቋንቋ ብታሪኽ ኣብ ዝኸባቢ ዘሎ ዞባዊ ምትእስሳር በምርግጋጽ ጥንክርትን ዝተረጋገጠን ኢትዮጵያ ንምፍጣር ዝግበር ጻዕሪ መንቀሊኡ ዋና ማእኸል ክኾን ዝብል እምነት ኣለና እዚ ድማ ጭቡጥ ለውጢ የምጽአሎ ሚኒስተር ዴኤታ ፌደራሊዝምን ዓውዲ ጎንፂ ኣፈታትሓን ኣይተቸሩ ጌታ ብወገኖም ህዝቢ ጎንፂ ብምትራፍ ሰላሙ ክቐጽል ይግባእ ኢሎም ከምንም በላይ ሰላሙ ለሚያጋጩት ልዕሊ ኩሉ ሰላም ጎንፂ ንዝፈጥሩ ክፍተት ከይፈጠረ ሰላሙ ሒዙ ክጸንሕ ዝኽእል ብቐንዱ እቲ ህዝቢ እዩ ኣብቲ ኮንፈረንስ ሰላም ዝተፈላለዩ ክፍልታት ማሕበረሰብ ኣቦታት ሃይማኖትን ሽማግለታት ዓድን ተረኺቦም እዮም ባህላዊ መሓዳሪ ንጉስ ብሄረሰብ ኣኝዋክ ፕሮፌሰር ኣኳሚዶ ኣኳይ ተረኺቦም መልእኽቲ ሰላም ኣመሓላሊፎም እዮም ተበርከቲ ሕዚ ድማ ናብ ዜና ዕዳጋ ከስግረኩም ኣብ ዝሓለፉ 6 ዓመታት ኣብ ኢትዮጵያ ካብ ዝተጀመሩ ሓደሽቲ ፕሮጀክታት ኢንቨስትመንት 50 ሚታዊ ቀጥታ ኢንቨስትመንት ወፃኢ ብሰብ ሃፍቲ ቻይና ምልምዑ ኮሚሽን ኢንቨስትመንት ኢትዮጵያ ገሊጹሎም እቲ ኮሚሽን ምስ ቤት ምኽሪ ንግዲ ቻይናን ኤምባሲ ቻይናን ብምዃን ሰብ ሃፍቲ ቻይና ምትብባዕ ኣብ ዘኽእሉ ዛዕባታት ዘተ ኣሳሊጡሎም እቲ ዘተ ንሰብ ሃፍቲ ቻይና ምቹ ከባቢ ኢንቨስትመንት ንምፍጣርን ተወሳኺ ሰብ ሃፍቲ ኣብ ኢትዮጵያ ኢንቨስት ንኽገብሩን ንምግባር ዝዓለመ እዩ ተባሂሉሎም ቻይና ኣብ ኢትዮጵያ ካብ ዘለዉ ሓፈሻዊ ቀጥታ ኢንቨስትመንታት ወፃኢ ቀድሚ ኩሉ ትስራዕ ሃገር ከም ዝኾነት እውን ተገሊጹሎም ኣብዚ ሕዚ እዋን ቻይና ኣብ ኢትዮጵያ 3300 ፕሮጀክታት ተልምዕ ከም ዘላ እውን ተሓቢሩ መገዲ ኣየር ኢትዮጵያ መበል ሳልሳይ A351 ኣውሮፕላን ተረኪቦም እቲ መገዲ ኣየር ምቹዋትን ምዕቡላትን ኣውሮፕላናት
ኣብ ስራሕ ብምውዓል ንዓማዊል ዝበለጸ ኣገልግሎት ካብ ምሃብ ብተወሳኺ ኣብ ዓውዲ ኣቪዬሽን ኣብ ኣፍሪካ ዕውት እንኾነሉ መሪሕነትን ብብርኪ ዓለም ዘለና ደረጃን ተወዳዳሪነት ኣጠናኺርና ክንቅጽል ኢና ክብል ኣፍሊጡሎም። ባንኪ ንግዲ ኢትዮጵያ ጎስጓስ ኣገልግሎት ዓማዊል ኣጀሚሩ። እቲ ጎስጓስ ዝሐሸ ኣገልግሎት ሕጉስ ዓሚል ብዝብል መሪ ሓሳብ ንሓደ ወርሒ ዝጸንሕ ከም ዝኾነ ተሓቢሩሎም። ኣካቢ ቦርድ ዳይሬክተራት እቲ ባንክን ሚኒስትር ገንዘብን ኣሕመድ ሽዴ፣ ፕሬዚዳንት እቲ ባንኪ ኣቤ ሳኖ፣ ላዕሎት ኣመራርሓን ሰራሕተኛታትን እቲ ባንኪ ኣብቲ መርሃ ግብሪ ተረኺቦም። ኣይተ ኣሕመድ ሽዴ ዓማዊል ነቲ ባንኪ እምነት ሂቦም ሓቢሮም ብምትሕብባሮም ምስርሖም ኣመስጊኖም እዮም። ማእኸል ህልውናና ምዃንኩም ስለ እናምን ብቆራጽነት ክነገልግለኩም ኩሉ ግዜ ድልዋት ኢና ምባሎም እውን ካብቲ ባንኪ ዝረኸብና ሓበሬታ የረድእ። ኣብ መወዳእታ ቀንዲ ዜናታት ዝዕለተ ከዘኻኽረኩም ሕድሳት ሃገራዊ ቤተ መንግስቲ እዚ ወለዶ ኢትዮጵያ ሓፍ ክትብል ካብ ዝሰርሖም ስራሕቲ ሓደ መርኣያ ምዃኑ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ገሊጾም። ምክትል ቀዳማይ ሚኒስትር ተመስገን ጥሩነህ ኣብ ቀጽሪ ኮርፖሬሽን ብሮድካስቲንግ ኢትዮጵያ ዑደት ኣሳሊጦም። ኣብ ኣዋሽ ፈንታሌ ዘጋጥም ዘሎ ምንቅጥቃጥ መሬት ኣብ ንብረትን ህዝብን ዘስዕቦ ጉድኣት ንምንካይ ስራሕቲ ቅድመ ምድላው ከም ዝውገን ተሓቢሩ። ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዝና ነመስግን። ሰላም